ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰላም። መበል 38 ዓመታዊ ቅነ ስፖርት ኤርትራውያን ኣብ ሰሜን ኣሜሪካ፣ ልዕሊ 44 ጋንታታት ዝሳተፍዎ ስፖርታዊ ውድድራት፣ ካብ ሰነ 29 ክሳብ 5 ሓምለ ኣብ ከተማ ኦክላንድ ካሊፎርኒያ ክካየድ እዩ። ኣብዚ ቅንያት ስፖርት 16 ኩዕሶ እግሪ ጋንታታት፣ 18 ናይ ቆልዑ ህጻናትን ጋንታታት፣ ኣርባዕተ ናይ ዓበይቲ ክሊ ዕድመ 45 ልዕሊኡን፣ ሽዱሽተ ናይ ኩዕሶ ሰኪዐት ባስኬትቦል ጋንታታት፣ ከምኡውን ብውልቂ ዝወዳደሩ ኣትለታት ካብ ኩሉ ኩርናዓት ኣሜሪካን ካናዳን ክሳተፉ እዮም። ኣጋይሽ ዘዕርፉሉ ቦታ ሶኔስታ ሆቴል ኤመርቪል እዩ። ንዝያዳ ሓበሬታ eritreansports.org ተወከሱ። ብደሓን ምጹ። ፈደሬሽን ስፖርት ኤርትራ ኣብ ሰሜን ኣሜሪካ። Get ready, Habesha community in the US and Canada. The 38th Eritrean Annual Sports Tournament is coming to Oakland, California, June 29 up to July 5. This is more than a tournament. It is a celebration of culture and athletic excellence. 16 Premier League soccer teams, 18 youth soccer teams, four senior legends teams age over 45, six basketball teams, total 44 teams from across the US and Canada. Traveling players and guests will be staying at Sonesta Hotel in Emerville. For more information, please visit eritreansports.org. Make your calendar and bring your energy. This is a sports-only, non-political event. Let's come together and celebrate the power of sport and community. Don't miss it. June 29 up to July 5 in Oakland, Eritrean Sports Federation in North America. ሎሚ ዓመት ንመበል 108 ግዜኡ ኣብ ምክያድ ዝርከብ ጂሮ ዲ ኢታልያ ረቡዕ 14 ግንቦት ብሓምሻይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 151 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ድማ ኣብ ጥሩዝ ቁመኑ ዝርከብ ኣባል ሊደል ትሬክ ዴንማርካዊ ማድስ ፔደርሰን ውድድሩ ብ3 ሰዓትን 27 ደቂቕን 31 ካልኢትን ብምዝዛም ንሳልሳይ ግዜኡ ናይ መድረኽ ዓወት ሰኒዱ። ኢጣልያዊ ኣባል ባሕሬን ቪክቶሪየስ ኤድዋርዶ ዛምባንን ብሪጣንያዊ ኣባል ኩዊሰር 6.5 ቶማስ ፒድኮክን ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣሜሪካዊት ክለብ ትሬክ መበል 306 ዓወት ከተመዝግብ እንከላ፣ ማድስ ፔደርሰን ድማ መበል 53 ዓወቱ ጸንቢሉ። በዚ መሰረት ዛጊት ተኻይዶም ኣብ ዘለዉ ሓሙሽተ መድረኻት ጂሮ ዲ ኢታልያ፣ ዴንማርካዊ ማድስ ፔደርሰን ብ15 ሰዓትን 11 ደቂቕን 52 ካልኢትን መሪሕነቱ ዓቂቡ ይቕጽል ኣሎ። ስሎቬንያዊ ኣባል ሬድ ቡል ቦራ ሃንስግሮ ፕሪሞዝ ሮግሊች ብ17 ካልኢታት ድሒሩ ካልኣይ፣ ኣባል ሊደል ትሬክ ቸክ ሪፓብሊካዊ ማቲያስ ቫቺክ ድማ ብ24 ካልኢታት ድሒሩ ሳልሳይ፣ ስጳኛዊ ሁዋን ኣይሶ ብ35 ካልኢታት ድሒሩ ሻድሻይ፣ ቤልጅማዊ ውት ቫን ኣርት ብ20 ደቂቕን 30 ካልኢትን ድሒሩ መበል 100 ተርታ ሒዙ ኣሎ። ብነጥቢ ዴንማርካዊ ማድስ ፔደርሰን ብ139 ነጥቢ ቀዳማይ ኮይኑ ይቕጽል ኣሎ። ሆላንዳዊ ኣባል ቲም ቪዝማ ኦላፍ ኮይጅ ብ52 ነጥቢ ይስዕቦ። ዕዉት ራብዓይ መድረኽ ካስፐር ቫን ኡደን ድማ ብ50 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ኣባል ኣስታና ሎሬንዞ ፎርቹናቶ ብ29 ነጥቢ ኣንበሳ ዓቐብ ጂሮ ዲ ኢታልያ ኮይኑ ይቕጽል ኣሎ። ቤልጅማዊ ሲልቫን ሞኒኬት ብ20 ነጥቢ ይስዕቦ። እስጳኛዊ ፔሎ ቢልባኦ ድማ ብ12 ነጥቢ ሳልሳይ ተርታ ሒዙ ኣሎ። ቸክ ሪፓብሊካዊ ማቲያስ ቫቼክ ንኢሳቅ ዴል ቴሮን ሁዋን ኣዩሶን ኣኸቲሉ መሪሕነት ብሉጽ መንእሰይ ጂሮ ዲ ኢታልያ ዓቂቡ ወጺኡ። ብጋንታ ሊደል ትሬክ ቀዳመይቲ ኮይና ትመርሕ ኣላ። ጂሮ ዲ ኢታልያ ሓሙስ 15 ግንቦት ብሻድሻይ መድረኹ ኣብ ዝቕጽለሉ፣ ተቐዳደምቲ ካብ ፖቴንዛ ተበጊሶም ኣብ ናፖሊ ተዛዘም 227 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣብ ምፍራም ኣጥቃዓይ ኢፕስዊች ታውን ዴላፕ ምስ ማንቸስተር ዩናይትድ ክሳድ ንክሳድ ተሓናኒቓ ትርከብ ቸልሲ፣ ኣብ መሳርዓ ኣቐዲሞም ምስቲ ተጻዋታይ ርክብ ዝነበሮም ኣካላት ጠርኒፋ ብምህላዋ፣ ፌርምኡ ንምርካብ ልዕሊ ማንቸስተር ዩናይትድ ዝያዳ ብልጫን ርእሰ ተኣማንነትን ሒዛ ምህላዋ ተገሊጹ። ዴላፕ ኣብ ናይ ኢፕስዊች ዝጸንሖ ኮንትራት ከም ዝሕብሮ፣ እታ ጋንታ ካብ መድረኽ ፕሪምየር ሊግ እንግሊዝ ናብ ታሕተዋይ ዲቪዥን ምስ እትወርድ መልቀቂ ዋግኡ 30 ሚልዮን ኤሮ ክኸውን ምስታ ጋንታ ስምምዕ ከም ዘለዎ ይፍለጥ። ኣብዚ ግዜ ከም ዴላፕ ዝኣመሰሉ ትስፉዋት ኣጽዋር ኣጥቃዕቲ ብዝሓሰረ ዋጋ ክትረክብ ኣዝዩ ከቢድ ኣብ ዝኾነሉ እዋን ድማ እየን ማንቸስተር ዩናይትድን ቸልሲን ንምፍራሙ ኣብ ምጉያይ ዝርከባ። ከም መግለጺ ዝተፈላለያ ማዕከናት ዜና፣ ዴላፕ ኣብ ትሕቲ እቲ ኣብ ማንቸስተር ሲቲ ኣብ ናይ ኣካዳሚ ግዜኡ ዓላሚኡ ዝነበረ ናይዚ ግዜ ዓላሚ ቸልሲ ኮይኑ ዝርከብ ኢንዞ ማሬስካ ክጻወት ከም ዝደሊ ተሓቢሩ። ብዘይካዚ ሓላፊ ምልመላ ክለብ ቸልሲ ኮይኑ ኣብ ምዕያይ ዝርከብ ጆ ሼልድስ እውን ዴላፕ ናብ ኣካዳሚ ማንቸስተር ሲቲ ንክመጽእ ኣብቲ ግዜ ኣብ ሲቲ ብዝነበሮ ሓላፍነት ሰሪሑ ዝነበረ ምንባሩ ይንገር። ዴላፕ ኣብዚ ናይ ውድድር ዓመት ኣብ ዘካየዶም 38 ግጥማት 12 ሸቶ ከመዝግብ እንከሎ ክልተ ድማ ናይ ሸቶ ቀረብ ገይሩ። ባየር ለቨርኩሰን ብዓበይቲ ክለባት ኤውሮጳ ንዝህደን ዘሎ ወዲ 22 ዓመት ጀርመናዊ ኣከፋፋሊኣ ፍሎሪያን ቪርትዝ ምስ ማንቸስተር ሲቲ ክዛተ ፍቓድ ከም ዝሃበት ስካይ ስፖርት ሓቢራ። ኣብ ዝሓለፉ መዓልትታት ወለዲ ቪርትዝ ዝኾኑ ሃንስን ካሪንን ናብ ከተማ ማንቸስተር ኣምሪሖም ኣብ ጉዳይ ውላዶም ኣመልኪቶም ምስ ወከልቲ ሲቲ ምዝታዮም ይፍለጥ። ይኹን እምበር እዞም ክልተ ወለዲ በበይኑ መርገጺታት መጻኢ ውላዶም ከም ዘለዎም እዩ ዝሕበር። ሃንስ ቪርትዝ ናብ ባየር ሙኒክ ይጸንበር ዝብል ሓሳብ ክህልዎ እንከሎ፣ ካሪን ድማ ቪርትዝ ንተወሳኺ ሓደ ዓመት ኣብ ለቨርኩሰን ክጸንሕ ኣለዎ ዝብል መርገጺ እዩ ዘለዋ። ንቪርትዝ ከም መተካእታ እቲ ድሕሪ ምዝዛም ናይዚ ዓመተ ውድድር ዝፍለያ ኬቨን ደብሩይነ ከም እትርእዮ ዝንገረላ ማንቸስተር ሲቲ፣ ለቨርኩሰን ኣብ ቡንደስሊጋ ምስ ሙኒክ ዘለዋ ውድድር ኣብ ግምት ብምእታው ንቪርትዝ ካብ ሙኒክ ንላዕሊ ናብኣ ክትሸጦ እዩ እምንቶኣ። ማንቸስተር ሲቲን ባየር ለቨርኩሰንን ኣብ ዝሓለፉ መዓልትታት ኣብ ጉዳይ መሸጢ ዋጋ ቪርትዝ ድሕሪ ምስምምዐን እዩ ለቨርኩሰን ሲቲ ምስ ቪርትዝ ኣብ ውልቃዊ ጉዳያት ንክትሰማምዖ ቀጥታዊ ርክብ ከተካይድ ፈቒዳትላ። ቪርትዝ ብውልቁ ዛጊት መጻኢኡ ኣይነጸረን ዘሎ። እዚ ወዲ 22 ዓመት ኣከፋፋሊ ኣብዚ ናይ ውድድር ዓመት ኣብ ዘካየዶም 44 ግጥማት 16 ሸቶን 15 ቀረብን ገይሩ ኣሎ። ኣብ ጀርመን ዝመደበራ ቢልድ ረቡዕ ኣብ ሰዓታት ድሕሪ ቀትሪ ኣብ ዘርግሐቶ ዜና፣ ሊቨርፑል ንመስርሕ ምስግጋር ፍሎሪያን ቪርትዝ ንምጭዋይ ብሰሉስ ምስ ጀርመናዊ ሕቡእ ርክብ ምክያዳ ገሊጻ። ብዘይካዚ ቢልድ ሻምፒዮን ቡንደስሊጋ ባየር ሙኒክ ፌርማ ቪርትዝ ንምርካብ ልዑል ርእሰ ምትእምማን የሕዲራ ምህላዋን እቲ ወዲ 22 ዓመት ድማ ኣቐዲሙ ዝኣተወላ መብጽዓ ብምሕላው ንዓኣ ክመርጽ ተስፋ የሕዲራ ምህላዋን ገሊጻ። ጋናዊ ኣከፋፋሊ ኣርሰናል ቶማስ ፓርቴይ ካብ ከም ክለባት ስዑድ ዓረብ ዝቐርበሉ ዘሎ ጠለባት ነጺጉ ኣብ ኣርሰናል ሓድሽ ውዕል ናይ ምእሳር ድላይ ከም ዘለዎ ስታንዳርድ ኣብ ጽሑፍ ኣስፊራ። ኣርሰናል ዋላ እኳ ኣብ ናይ ፓርቴይ ቦታ ንዙቢሜንዲ ከተፍርሞ ኣብ ስምምዕ በጺሓ ትሃሉ፣ ዝቕጽል ዓመት ዝሓሸ ናይ ጋንታ ዕምቆት ሒዛ ንምቕራብ ግን ነቲ ጋናዊ ሓድሽ ናይ ክልተ ዓመታት ውዕል ከም ዝቐረበትሉን ድሮ እውን ካብ ዝሓለፈ ሰሙናት ሒዛ ምስ ወከልቲ እቲ ጋናዊ ኣወንታዊ ዘተ ተካይድ ምህላዋ ተገሊጹ። ኣብ ወርሒ ሰነ ናይዚ ዓመት ምስ ኣርሰናል ዝነበረ ውዕል ድሕሪ ምዝዛሙ ነጻ ተጻዋታይ ዝኸውን ቶማስ ፓርቴይ፣ ኣርሰናል ነቲ ምስ ወከልቱ ተካይዶ ዘላ ዘተ ብቕልጡፍ ኣብ መዕረፊኡ ከተብጽሖ ምስ እትደናጎ ድማ ንጻውዒታት ደለይቱ ኣትለቲኮ ማድሪድ፣ ባርሴሎናን ጁቬንቱስን ክሰምዕ ክግደድ እዩ። እቲ ዝወጸ ዜና ከም ዝሕብሮ ድማ ፓርቴይ ኣብ ኣርሰናል ክጸንሕ ከም ዝደልን ወከልቱ ምስ ክለቡ ዘካይድዎ ዘለዉ ዘተ ድማ ኣብ ሓጺር ግዜ መዕለቢኡ ክረክብ ድላይ ምዃኑ ዝገልጽ እዩ። ኣርሰናል ቅድሚ ናይ መወዳእታ ናይ ፕሪምየር ሊግ ግጥማ ናይ ፓርቴይ ጉዳይ ኣብ ሓደ መዕለቢ ከተብጽሕ እዩ መደባ። ብሰስ ፋብሪጋስ ተመሪሓ ብሉጽ ናይ ውድድር ዓመት ኣብ ምሕላፍ እትርከብ ኢጣልያዊት ክለብ ኮሞ ኣብዚ ናብ ምዝዛም ገጹ ኣቕኒዑ ዝርከብ ናይ ውድድር ዓመት ሓንቲ ካብተን ማእከል ስሕበት ናይቲ ሊግ ናይዚ ዓመት ካብ ዝኾና ክለባት እያ። እዛ ጋንታ ኣብ ታሪኻ ንፈለማ ግዜ ኣብ ተኸታተልቲ ግጥማት ብምዕዋት ክብረ ወሰን ክትሕዝ እውን ክኢላ እያ። ናይዚ ኩሉ ዓወታታ ቀንዲ ሃንዳሲ ድማ እቲ ኣብ ትሕቲ ከም ኣርሰን ቨንገርን ፐፕ ጓርዲዮላን ዝኣመሰሉ ኣሰልጠንቲ ሰሪሑ ዝነበረ ሰስ ፋብሬጋዝ እዩ። ፋብሬጋዝ ኣብ ኮሞ ብዝሰርሖ ስራሕ የዒንቲ ብርክት ዝበላ ኣብዚ ክራማት ብዘይ ኣሰልጠንቲ ዝተርፋ ዓበይቲ ክለባት ስሒቡ እዩ። ሓንቲ ካብኣተን ድማ እታ ምስ ዛቢ ኣሎንሶ ኣብ ምፍልላይ ትርከብ ባየር ለቨርኩሰን እያ። ይኹን እምበር ከም መግለጺ ጂያንሉካ ዲ ማርዚዮ፣ ኮሞ ፋብሬጋስ ብውሕዱ ናይ ሓደ ናይ ውድድር ዓመት ከም ዓላሚያ ኮይኑ ክቕጽል ከም ዘእመነቶ ሓቢሩ። ፋብሬጋስ እውን ምስ ክለቡ ድሕሪ ዘካየዶ ዕዉት ዘተ ንሕቶ ለቨርኩሰን ከም ዘለዎ መሊስዎ ኣሎ። ፋብሬጋስ ኣብዚ ዓመተ ስፖርት እዩ ንፈለማ ግዜ ኣብ መድረኽ ሰሪኣ ናይ ሲኒየር ስርሑ ፈሊሙ። ኣብ ትሕቲኡ ትዕለም ዘላ ኮሞ ድማ ጸወታታት ሴሪኣ ንኽዛዘሙ ክልተ ግጥማት እናተረፉ 10ይ ተርታ ሒዛ ኣላ። ኮሞ ኣብ ዝሓለፉ መዓልትታት ሻድሻይ ተኸታታሊ ዓወት ሴሪኣ ብምምዝጋብ ናይ ቅድሚ 52 ዓመታት ክብረ ወሰን ናይታ ጋንታ ከተመሓይሾ ክኢላ እያ። ካናዳዊ ኣጥቃዓይ ፈረንሳዊት ክለብ ሊለ ጆናታን ዴቪድ ኣብ ምዝዛም ናይዚ ዓመተ ስፖርት ምስ ክለቡ ዝነበረ ውዕል ድሕሪ ምዝዛሙ ካብታ ጋንታ ክወጽእ ምዃኑ ብወግዒ ኣፍሊጡ። እዚ ብብርክት ዝበላ ክለባት እንግሊዝ ከም ዝድለ ዝንገረሉ ኣጥቃዓይ ዝመጽእ ቀዳም 17 ግንቦት ኣብ ናይ መወዳእታ ጸወትኡ ንክለቡ ሊለ ክፋነዋ እዩ። ዴቪድ ብማልያ ሊለ ኣብ ዘካየዶም 231 ግጥማት 109 ሸቶ ብምምዝጋብ ኣብ 21 ክፍለ ዘመን እቲ ዝለዓለ ኣመዝጋቢ ሸቶ ናይታ ጋንታ እዩ። ብዘይካዚ ጆናታን ዴቪድ ኣብ ናይ ሊለ ግዜኡ ክሳብ 30 ዝኣኽሉ ናይ ሸቶ ቀረብ ዝገበረ ኣጥቃዓይ እዩ። ፋብሪዚዮ ሮማኖ ንጉዳይ ጆናታን ዴቪድ ኣመልኪቱ ኣብ ዝሃቦ ሓጺር መግለጺ፣ እቲ ኣጥቃዓይ ካብ ናፖሊ ጻውዒት ከም ዝቐረበሉን ዛጊት ግን ክልቲኦም ወገናት ኣብ ፌርማ ክብጽሕ ዝኽእል ዕዉት ዘተ ከም ዘይገበሩን ሓቢሩ። እንግሊዛውያን ክለባት ኣርሰናል፣ ሊቨርፑልን ቸልስን ኣብ ልዕሊ ኣጥቃዓይ ብራይተን ብራዚላዊ ጃኦ ፔድሮ ተገዳስነት የሕዲረን ምህላወን ቴሌግራፍ ሓቢራ። ኣብ ዝሓለፉ ዓመታት ሓደ ካብ ብሉጻት ኣጥቃዕቲ መድረኽ ፕሪምየር ሊግ እንግሊዝ ክኸውን ዝበቕዐ ወዲ 23 ዓመት ጃኦ ፔድሮ ኣብ 2023 ካብ ዋትፎርድ ናብ ብራይተን ብ30 ሚልዮን ፓውንድ ካብ ዝጽንበር ንደሓር ኣብ ዘካየዶም 70 ግጥማት 30 ሸቶ ምምዝጋቡ ይፍለጥ። ኤሲ ሚላን ኣብ ወርሒ ጥሪ ናይዚ ዓመት ክሳብ ምዝዛም ዓመተ ውድድር ተለቂሓቶ ንዝነበረት ካይል ዎከር ንዝነበራ ብቕዋምነት ናይ ምፍራም ዕድል ድሕሪ ምሕሳማ፣ እቲ እንግሊዛዊ ናብ ኣደ ክለቡ ማንቸስተር ሲቲ ክምለስ ምዃኑ ካልቺዮ መርካቶ ሓቢራ። ኤሲ ሚላን ብሲቲ ንዎከር ብቕዋምነት ክትዕድጎ ንዝቐረበላ ናይ 4.2 ሚልዮን ፓውንድ መሸጢ ዋጋ ክትከፍሎ ፍቓደኛ ብዘይምዃና እዩ ዎከር ናብታ ብርክት ዝበላ ዋናጩ ዘለዓለላ ሲቲ ክምለስ ተቐሲቡ ዝርከብ። ብማልያ ኤሲ ሚላን 12 ግጥማት ዘካየደ ዎከር ኣብ ወርሒ ሚያዝያ ኣብ ጉንቦ ኢዱ ድሕሪ ዘካየዶ ማህረምቲ ብዘጋጠሞ መጥባሕቲ ካብ መሳርዕ እታ ጋንታ ወጻኢ ኮይኑ ምህላዉ ይፍለጥ። ኣሰልጣኒ ሃገራዊት ጋንታ ደቂ ኣንስትዮ ብራዚል፣ እታ ሃገራዊት ጋንታ ንምድላው ግጥማት ኮፓ ኣሜሪካ ኣብ እተካይዶም ምሕዝነታዊ ግጥማት ነታ ካብ ኣህጉራዊ ግጥማት ነብሳ ከም ዝኣለየት ድሕሪ ኦሎምፒክ ፓሪስ ዝሓበረት ማርታ ናብ መሳርዕ እታ ሃገራዊት ጋንታ ጸዊዑ። ማርታ ንብራዚል መሪሓ ኣብ ፓሪስ ኦሎምፒክ ኣብ ዘካየደቶም ግጥማት፣ እታ ሃገራዊት ጋንታ ኣብ ፍጻመ ብሕቡራት መንግስታት ኣሜሪካ ተረቲዓ ተዓዋቲት ብሩር መዳልያ ኮይና ምንባራ ኣይርሳዕን። 39 ዓመታ ረጊጻ ትርከብ ማርታ ብዘመዝገበቶ 119 ኣህጉራዊ ሸቶታት ናይ ኩሉ ግዜ ዝለዓለት ኣመዝጋቢት ሸቶ ሃገራዊት ጋንታ ደቂ ኣንስትዮ ብራዚል እያ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።